ሓፂር ሓደ ቃል ሼር ክገብረኩም እየ። ድሕሪኡ ግን ክንፅሊ ኢና ብሓንሳብ ኮይና። ኣሜን። ኣብዚ ላዕሊ እንታይ ይብል ዘሎ ፅሑፍ? እስከ ቁሩብተይ ድምፂ ወሲኽኩም ነቲ ጎንኻ ዘሎ ሒዝካ እስከ ኣይወርድን እየ በለኒ። ካብቲ ኣምላኸይ ዝረኣየለይ በለኒ። ካብቲ ዝሰማዕክዎ ድምፂ ናይ ሄቨን በለኒ። ኣይወርድን እየ በለኒ። ነገር ይቀያየር በለኒ። ኣነ ግን ኣይወርድን እየ በለኒ። ውሽጠይ ቆሪፁ እዩ በለኒ። ንኸይወርድ በለኒ። ኣሜን በለኒ። እስከ ካብቲ ዝሰማዕክዎ ድምፂ በለኒ። ካብቲ ዝረኣኽዎ ራእይ በለኒ። ኣይወርድን እየ በለኒ። ሎሚ ከም ዘይትወርድ ዝገብር ግሬስ ሒዝካ ክትከይድ ኢኻ። ኣሜን በለኒ። ሎሚ ናይ እግዚኣብሔር ጸጋ ኣብቲ ተኣምኖ ከም ዘይትወርድ ዘግብር ዓቕሚ ክለቀልካ እዩ። ግሬስ ኣብ ላይፍ ክበዝሕ ከሎ ዓቕሚ እዩ ዝውስኽ። ኣሜን። ግሬስ እግዚኣብሔር ክውስኸልካ ከሎ ብኡ መጠን ከዓ ናትካ ዓቕሚ እንዳወሰኸ እዩ ዝኸይድ። ዘየውርድ ጸጋ ኣምላኽ ኣሎ። መሬት እሳት ኮይኑ ከሎ ዘየውርድ ግሬስ ኣሎ። ኩሉ ተጋላቢጡ ከሎ ዘየውርድ ጸጋ ኣምላኽ ኣሎ። በኢየሱስ ስም ዝኾነ ሰብ ክረኽቦ እዩ። ናብ ራእይኺ ንኽትፈጥኒ ዘየውርድ ጸጋ ኣምላኽ ክረኽበኪ እዩ። ትማሊ ኣብዚ ርኢናኪ ሎሚ ኣብዚ ንረኽበክን ኢና። ጽባሕ ከኣ ኣብቲ ኢና ንረኽበኪ። ካብ ማውንቴንስ ናብ ማውንቴንስ ፍላይ ክትገብሪ ክትጅምሪ ኢኺ። ኣሜን በለኒ። ነቲ ጎንኻ ዘሎ ኣነ ዝለዓለ ከረን ይቕይር ደኣ እምበር ኣይወርድን እዩ። ኣነስ በሎ በጃኻ ዝለዓለ ከረን ይቕይር እምበር በሎ ኣይወርድን እየ በሎ። ሴካ ፓራዲያ ታላባያ። እስከ ጎይታ እዚ ቃል ኣብ መንፈሰይ ኣእትዎ ኢልኩም 1 ሚኒት ብቋንቋ ጸልዩ በጃኹም። በቃ አልወርድም። ሃሌሉያ። ጸጋው ዛሬ ይረዳኛል። አልወርድም፣ እቀጥላለሁ። አልወርድም። ሃሌሉያ። ኦ ሻራባሃዲያ ታላባያ። በሰማሁት ድምፅ ላይ እቆማለሁ፣ በነገረኝ ቃል ላይ እቆማለሁ፣ አልወርድም። ሬቮስ ታላባሃዲያ። እስከ በሉ በቃ 1 ሚኒት። ሌኮሳ ታላባያ ሃታላቦ ስቴፕራይዣንካሃስ። አይወርድም። In the name of Jesus አልወርድም። ሃሌሉያ። ኢየሱስ ለዘላለም ጌታ ነው። ሩስ ካንዳላባሃስ ፕሬዥን ብርሃስ ካታይ ሶ ፕሬዥን ካማ አንድሮፊያኖስ አዙ ፕሬ ካታይ ካሉዘን ፌንጃናስ ኤብራንቴስ ካሉዘን ፋሃዳይ ሎዤማ ሃዛኖስ ኤነመ ኤኩዘን ፋሃንደል ፕሮጀስ ካዲስ ላይዚያ ፋሃንቶስ ኤፕራዲያታይ ሌጀማንታ። ዝኾነ ሰብ ዘየውርድ ግሬስ ክሓልፎ እዩ። ሃሌሉያ። ዝኾነ ሰብ ዘየውርድ ጸጋ ክኣትዎ እዩ። ዝኾነ ሰብ 2025 ኣይወርድን እዩ። ላሰባታያና ማሃታይ አልወርድም በሉ ባካችሁ። በፊቴ ያለ ዓመት አልወርድም። ከተነገረልኝ ቃል አልወርድም። ማራዶስ። ኣያያያያያያያያያያያ። ዘየውርድ ግሬስ ኣብ መንእሰያት፣ ዘየውርድ ጸጋ ኣብ መንእሰያት፣ ዘየውርድ ጸጋ ንመንእሰያት። በቃ ካብ ዝኣመንዎ ነገር ዘየውርድ፣ ካብ ዝሓሰብዎ ዘየውርድ፣ ካብ ዝጀመርዎ ዘየውርድ፣ ካብ ኣምላኽ ዝነገሮም ዘየውርድ። ኣሃ ሌሴፍራን ቴሌኮስ። ኢየሱስ ጌታ ነው። ኣሜን። ሃሌሉያ። ናብ ብኽያት ኣይትወርድን ኢኺ። ኧረ ኣሜን በለኒ። ናብ ጭንቀት ኣይትወርድን ኢኻ። ናብ ድኽነት ኣይትወርድን ኢኻ። ናብ ጉስቁልና ኣይትወርድን ኢኻ። ግደፍ ኣሜን በለኒ። እስኪ ኣይወርድን እየ በለኒ። ገጸይ ከም ዓረ ትሪረ እየ በለኒ። ሃሌሉያ። ኣነ ግን ኣይወርድን እየ በለኒ። ራካቶስ ኣልቭሮሽ ካታይ። ነቲ ጎንኻ ዘሎ፣ ኣብ ጎንኻ ዘሎ ሰብ በሎ። ካብቶም ዘይወርዱ ዓሌት እዩ በሎ። ኤይ! ሰብ ደልየ ኣለኹ፣ ዝብል ኣለዎ ኣነ። ኢየሱስ ጌታ ነው። ኢየሱስ ጌታ ነው። በቃ ቀልጢፈ ሓደ ቃል ሼር ክገብረኩም እየ። ኣሜን። ግን ኣምላኽ ምስክረይ፣ ገለ ዘየውርድ ግሬስ ግን ክረኽበኩም። ሓደገኛታት ሰባት ዝበሃሉ መን እዮም ትፈልጡ ኢኹም? ዘይወርዱ ሰባት። ኢየሱስ ንዘለኣለም ጎይታ እዩ። ኣለኹም ኣብዚ ቤት ምሳይ? ሎሚ ሰሓቖም ርኢኻ ጽባሕ ገጾም ዝጽወጉ። ኖ፣ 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 ኖ። ዘይወርዱ ሰባት ኣለዉ። ንጸዋዕ ኩነታት ዘስሕቑ ሰባት ኣለዉ። ሎሚ ንዓኹም ይግበርኪ እግዚኣብሔር። ንዝተባላሸወ ኩነታት ኣሩሳ ባንታ ብሰሓቖም ዝመልሱ ሰባት ኣለዉ። ማለት ገጾም ርኢኻሲ ብምንታይ ይሓልፉ ኣለዉ ዘይትፈልጦም ሰባት ኣለዉ። ከምዚኦም ዓይነት ሰባት መን እዮም እንድሕር ኢልኩም ዘይወርዱ ሰባት ኣለኹም ምሳይ? ገለ ገለ ኸ በቃ ነፍሲ ወከፍ ሰከንድ እንታይ ስምዒት። ስምዒት ይስምዖም ኣሎ፣ ፔጅ ናቶም ጥራሕ ኢኹም ትኸፍቱ። ራሳ ኩንታ ባህድያ ላባ፣ ሓንሳብ ልቢ ተሰይሩ የሪኹም፣ ልቢ ተሰይሩ ኣሎ ማለት እዩ። ንብዓት የርእየካ ይነብዕ ኣሎ ማለት እዩ። In the name of Jesus፣ እዛ ዓለም ካባኹም ኣለኹ ኣነ ሎሚ። ነቲ ጎንኻ ዘሎ ኣሜን በል በሎ በጃኻ። ኣብ ፌስቡክ ኣቲኻ በሎ። ንዓይ ኣይትረኽበንን ኢኻ በሎ። በጃኻ በሎ። ኣብ ፌስቡክ ኣቲኻ በሎ። ኣበይ ኩነታት ኣለኹ ኣይትበጽሖን ኢኻ በሎ። ኣነ ምስጢር እየ በሎ ነቲ ጎንኻ ዘሎ። እቶም ካብ ኣምላኽ ዝተወለዱ ኢልካ ከም ንፋስ እዮም ኢልዎም። በየን ይመጹ፣ ናበይ ይኸዱ? ይደነው። ኣታ ኣሜን በለኒ። ኣረ ኣሜን በለኒ ግደም። ኣሃ። የሱስ ንዘለኣለም ጎይታ እዩ። ደቂ ኣምላኽ ምስጢር እዮም። ኣሜን፣ ኣሜን፣ ኣሜን። ደቂ እግዚኣብሔር ምስጢር እዮም። እንታይ ይኾኑ ኣለዉ ብራዘር? ይደነው። ከመይ ይኾኑ ኣለዉ? ይደነው ብራዘር። ዋይ ትፈልጥ ዲኻ? They are mystery። ኣብዚ ቤት ሰብ ኣለዉ ሳሕ። ነቲ ጎንኻ ዘሎ ቀልጢፍካ ተረካቢ ትኹን በሎ። እንተ ደኣ ቀልጢፍካ ተረኺብካ በሎ፣ ቀልጢፍካ ከዓ ክትህረም ኢኻ በሎ። እንተ ደኣ ቀልጢፍካ ተገሊጽካ በሎ፣ ቀልጢፍካ ከዓ ክትወድቕ ኢኻ በሎ። እስከ ደይ ተረካቢ ኹን በሎ። ሰብ ኣሎ ኣብዚ ቤት ምሳይ። 2025 ታፍ ክርስትያን ኢና ክንከውን። ታፍ ክርስትያን። ነቲ ጎንኻ ዘሎ በቃ ታፍ ክርስትያን ክኸውን እየ በሎ። 2025 በሎ። ኣደገኛ ክርስትያን እሆናለሁ በሎ። ክርስትና ማለት እኔ አሳይሃለሁ በሎ። ኣታ ኣሜን በለኝ። ኢየሱስ በእኔ እየኖረ ነው። ምን ማለት እንደሆነ እኔ ራሴ አሳይሃለሁ በሎ። ኧረ ኣሜን በለኝ። ኢየሱስ ንዘለኣለም ጎይታ እዩ። ትንቢት እኮ እየ ዝነግረኩም ዘለኹ። ኢየሱስ ንዘለኣለም ጎይታ እዩ። ኣነ ሎማዓንቲ ቀልጢፈ ገለ ነገር ነጊረ ኢደይ ክጽዕነልኩም እየ። ኧረ ኣሜን በለኒ። ኢየሱስ ጎይታ እዩ። ሓደ ነገር ከካፍለኩም እየ። ዘይወርድ ህይወት ከመይ ዓይነት ህይወት እዩ? ዘይወርዱ ሰባት እንታይ ዓይነት ስብእና ኣለዎም? ኣብ ህይወት ነገር እንዳወረደ ንስኻ ዘይትወርድ ከ ከመይ ጌርካ ክትከውን ትኽእል? ማለት ዘይትወርድ ሰብ ክትከውን እንድሕር ኮንካሲ ካበይ ኢኻ ክትወርድ ዘይብልካ? ኣለዉ ኣብዚ ምሳይ? ካበይ ኢኻ ክትወርድ ዘይብልካ? ማለት ሰማይ ምስ ረኣየካስ ኣይወረደን ይቕጽል ኣሎ ክብለካ እንተ ደኣ ኮይኑ ካበይ ኢኻ ክትወርድ ዘይብልካ? ሓደ ነገር ክነግረኩም፣ ንሰማይ ምውራድን ንሰብ ምውራድን በበይኑ እዩ። ንሰብ ፈጺምካ ዝወረድካ ዝወደቅካ ክትከውን ትኽእል ኢኻ፣ ባት ንሰማይ ጌና በረኽቲ ዘለኻ ሰብ ክትከውን ትኽእል ኢኻ። ምኽንያቱ ናይ ሰብ ትርጉምን ናይ ጋድ ናይ ጀሆቫ ትርጉምን ሰማይን ምድርን ይፍልል እዩ። ሓሳበይ ከም ሓሳብኩም ኣይኮነን፣ ከምቲ ሰማይ ካብ ምድሪ ልዕል ዝብሎስ ከምኡ እዩ ኢልካ። ኣነ ሎሚ ብናይ ሰማይ ኣቋጻጽራ ሰማይ ምስ ረኣየካስ የስ ዘይወረደ ሰብ ኣብዚ ኣሎ እሞ ገለ ኣጀንዳ ኣቐብሉለይ ክብለካ ከመይ ዓይነት ሰብ ክትከውን ከም ዘለካ ክነግረካ እየ። ኣለኹም ምሳይ? In the spirit realm፣ ኣብ መንፈስ ዓለም ዘይትወርደሎም በረኽትታት ኣለዉ። እዞም በረኽትታት እዚኦም ኣብ መንፈስ ዓለም ካብኦም ክትወርድ ክልኩል እዩ። ኣብ መንፈሳዊ ዓለም እዞም ናይ ኣምላኽ በረኽቲ እንተ ደኣ ኣስተውዒልካዮም፣ ማለት ብዓይኒ ኣምላኽሲ ኣብ በረኽቲ ተቐሚጡ ኣሎ እዚ ሰብ ዘብሉኻ ነጥብታት እንተረኺብካዮም፣ ትራስት ሚ፣ ካብ ዓወት ናብ ዓወት፣ ካብ ግሎሪ ናብ ግሎሪ፣ ካብ ፌዝ ናብ ፌዝ፣ ካብ ሰክሰስ ናብ ሰክሰስ ላይፍካ ሙቭ ክገብር ክጅምር እዩ። መጽሓፍ ቅዱስ ነህምያ ገምጹለይ፣ የሱስ ንዘለኣለም ጎይታ እዩ። ሃሌሉያ። ነህምያ ምዕራፍ 6 ገለ ካብኡ ሓሳብ ከንብበልኩም እየ። ኮነ ኸኣ ሳምባላጥን ጦብያን ገሸምን እቲ ዓረባዊ እቶም ዝተረፉ ጸላእትና ነቲ መካበብያ ከም ዝነደቕክዎ፣ ካብቲ ፍሩስ ዝነበረ ኸኣ ገለ ከም ዘይተረፈ ምስ ሰምዑ፣ ክሳዕ እታ ግዜ እቲኣ ግና መዓጹ ኣብቲ ደጌታት ኣይተኸልኩን ነበርኩ። ሳምባላጥን ገሸምን ከኣ ንሳቶም ክፉእ ክገብሩኒ ሓሲቦም ነበሩ እሞ፣ ንዓ ኣብ ጎልጎል ኦኖ ኣብ ዘለዎ ዓድታት ንራኸብ ኢሎም ለኣኹለይ። እንታይ ክገብሩና ሓሲቦም ነበሩ? እስከ ክፉእ እስከ በሉ። ነቲ ጎንኻ ዘሎ ኣብ ታሕቲ ክፉእ ኣሎ በሉ። እንተወሪድካ በሉ፣ ክፉእ ክረኽበካ እዩ በሉ። ድገመሉ፣ ድገመሉ። ኣብ ታሕቲ በሎ፣ ክፉእ ነገር ኣሎ በሎ። ዝጎድእ ነገር ኣሎ በሎ። እንተወሪድካ በሎ፣ ክትጉዳእ ኢኻ በሎ። ኣለኹም ምሳይ ኣብዚ ቤት? ሉክ፣ ሉክ። ኣብ ዘለዎ ዓድታት ንራኸብ ኢሎም ለኣኹለይ። ብሓንሳብ ነዚኣ ሓደ ክልተ ሰለስተ። ኣነ ድማ ኣነ ድማ ኣነስ ዓቢ ዕዮ እዓዪ ኣለኹ እሞ ክወርድ ኣይከኣለንን። ክወርድ እንታይ? እስከ ኣይከኣለንን እስከ በሉ። ክወርድ ኣይከኣለንን። ነህምያ ማለት ሲ ካብቶም ብዝመጸኻ መንገዲ መጺኻ ከተውርዶ ዘይትኽእል ዓይነት ሰብ እዩ ነይሩ። ኣለኹም ምሳይ? ነህምያ ባዕሉ ስለ ገዛእ ርእሱ እንታይ እዩ ተዛሪቡ ትፈልጡ ዲኹም? ኣነ ክወርድ ዝከኣለኒ ሰብ ኣይኮንኩን እዩ። ኣለኹም ኣብዚ ምሳይ? ነህምያ ባዕሉ ሲ ነቲ ተሲእዎ ዝነበረ ድምፅስ ሓደ ነገር ኣቐዲሙ ነጊሮ፣ ተስፋ ቁረፅ፣ ኣነስ ካብቶም ክወርዱ ዘይክእሉ ዓይነት ዓሌት እየ ኢልዎ። ራኩም ዛባ ኣንተ ክወርድ እንታይ ኣይገብርን እየ? እስከ ኣይከኣለንን በሉ። ኣይከኣለንን። ስለምንታይ? ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ ኢለ ለኣኽኩሎም። ጽን ኢልኩም ስምዑኒ። እንተወሪድካ ካብ ዕዮ ክትበኩር ኢኻ፣ እንተዘይወሪድካ ጽቡቕ ዕዮ ክትዓዪ ኢኻ። ጸሓፉለይ። ዘይወረደ ይዓዪ፣ ዝወረደ ይበኩር ኢልኩም ጸሓፉለይ። ኣየ፣ ዘይወረደ ዓቢ ዕዮ ክዓዪ ይኽእል እዩ። ዘይወረደ ዓቢ ስራሕ ክሰርሕ ይኽእል እዩ። ዘይወረደ ግሩም ነገር ክገብር ይኽእል እዩ። ዘይወረደ ክቕጽል ይኽእል እዩ። ስለዚ ነህምያ ሓደ ነገር ኢልዎም፣ ኣነ እንተ ደኣ ወሪደ፣ እዚ ሒዘዮ ዘለኹ ዓቢ ዕዮ ኣምላኽ ክበኩር እዩ። ቪዥነይ ክበኹረኒ እዩ። ራእየይ ክበኹረኒ እዩ። ጻውዒተይ ከበላሽዎ እዩ ዝብሎም ዘሎ። ብዙሓት ክርስትያናት ተራ ሰባት ኮይና ንመላለስ ዘለና ራእይ ስለ ዘይብልና ኣይኮነን፣ ንራእይና ኣብ ንሰርሐሉ በረኽቲ ስለ ዘየለና እዩ። ነቲ ጎንኻ ዘሎ ወሪድካ ራእይ ኣምላኽ ኣይስራሕን እዩ በሉለይ። ኣያያያያያ። ደህና ናችሁ? እስኪ ሓዞ እቲ ጎንኻ ዘሎ። 1 ሚኒት ብቋንቋ ጸልየሉ በጃኻ። 1 ሚኒት፣ 1 ሚኒት ብቋንቋ ጸልየሉ። ዞልቫሃስ ኬቴሌቦዲያ ራባጋንታ ኤላባጋታ ላባያ። እኔ ፍሎው እያረኩ ማገልገል ነው የምወደው። ሺጋባንቶስ ኢፕራዲያታይ። መስማት አለባችሁ፣ ከመንፈሳችሁ መውሰድ አለባችሁ ዛሬ። ምክንያቱ ዛሬ እንዳትወርዱ ጸጋ ያገኛችኋል። In the name of Jesus. ሌዛ ፕራ ጌታ በቃ እንድሰማ በደንብ ርዳኝ በሉት። ሌኮስ ኣክራሃዲያ ናማንታ ክሰምዕ ደግፈኒ በልዎ። በቃ ነቒሐ ክቕበል ደግፈኒ በልዎ። ሌኮስ ኢብራሃዲያ ላባጋሃንታ። ኢየሱስ ንዘለኣለም ጎይታ እዩ። ሼካቶና ማኣን ቴሌቤሪያስቲ ሊኮስ ኢብራሃዲያስ ዤቬሌቤኬቴሌቦ ሳክራዲያ ናማስ ሊዞ ፍሬሄ ክራዲያ ላባሃዲያ ላቦስ። Oh, thank you, Jesus. Thank you, Jesus. ኢየሱስ መልካም ነው። አሜን። ኢየሱስ መልካም ነው። ስምዑኒ ብሩኻት፣ ብጣዕሚ ነቒሕኩም ክትሰምዑ ደልየ ኣለኹ። ግዲ የብልኩምን። ኣነ ጸሊ ተኢለኩም ክትጽልዩ ኣለኩም። ናይ ብሓቂ ይነግረኩም ዘለኹ። ንምንታይ ትፈልጡ ዲኹም? ሰንስ ስለ ዝገብረኩም ዘለኹ እየ። ሒዝኩም ኣለኹም። ምኽንያቱ ክትወስዱ ኣለኩም፣ ምምጻእኩም ደይተረፈኩም ሎማዓንቲ። ኢየሱስ ጎይታ እዩ። ነቲ ጎንኻ ዘሎ ንገሮ። መንፈስ ቅዱስ ይርእየና ይበሉ። ደንዚዝና ዲና ነቒሕና ፈልጠና ይበሉ። ስለዚ ጸሊ ክብለና ከሎ በሎ፣ ምጽላይ ይሕሸና በሎ። ኢየሱስ ንዘለኣለም ጎይታ እዩ። ሉክ፣ ነህምያ በረኽቲ ኣብ መንፈስ ዓለም እንታይ ምዃኖም ይፈልጦም ነይሩ። ማውንቴንስ ናይ መንፈሳዊ ዓለም ይፈልጦም ነይሩ። That's why ነህምያ ዘውርዶ ድምፂ ክመጽእ ከሎ ብፍጥነት እዩ ዘለልዮ ነይሩ። በዓል ሳምባላት፣ በዓል ጦብያ ንነህምያ ንዓ ንማኸር ውረድ ክብልዎ ከለዉ እንታይ ክገብርዎ ስለ ዝደለዩ እዮም? ክጎድእዎ ስለ ዝደለዩ። ጽን ኢልኩም ስምዑኒ። ኣብ በረኽቲ ኣይትጉዳእን ኢኻ፣ ኣብ ታሕቲ ግን ክትህረም ኢኻ። ሰሚዕኩም እንታይ ኢለኩም? ኣብ በረኽቲ ኣይትጉዳእን ኢኻ፣ ኣብ ታሕቲ ግን ክትህረም ኢኻ። ንታሕቲ ገጽካ እንተወሪድካ ጭንቀት ኣብኡ ኣሎ፣ ሓዘን ኣብኡ ኣሎ፣ ጓሂ ኣብኡ ኣሎ፣ ድኽነት ኣብኡ ኣሎ፣ ፍርሒ ኣብኡ ኣሎ፣ ምጥርጣር ኣብኡ ኣሎ። That's why በዓል ጦብያ ኣብ ቦትኡ ከድምዕሉ ከም ዘይክእሉ ስለ ዝፈልጡ ናብ ቦትኦም እዮም ጸዊዖም። ኣሩሳ ካንታላባያ። ሰሚዕኩም እንታይ ኢለኩም? ኣብ ቦትኡ ክስዕርዎ ስለ ዘይክእሉ ናብ ቦትኦም እዮም ንጸና ኢሎሞ። ንስሪ ኣብ በረኽቲ ይፃወተልካ እዩ። ንስሪ ኣብ ላዕሊ ይፃወተልካ እዩ። ስሙኒ፣ ናይ በረኽቲ ሰባት ንማንም ዓይነት ኣጋንንቲ ዝመፅዎ ጎደናታት ክብትንዎ ይኽእሉ እዮም። ምኽንያቱ ኣጋንንቲ ኣብ በረኽቲ ባዶ እዮም። ሰሚዕኩም እንታይ ኢለኩም ብሩኻት? እንተ ደኣ ቦታኺ ዘይገዲፍኪ፣ እንተ ደኣ ዘይትወርዲ ሰብ እንድሕር ኮንኪ፣ ዘመን ህይወትኪ ኩሉ ኣብ ነፍሲ ወከፍ ትገጥምዮም ግጥማት ዓወት ናትኪ። ኣይክትሰዓርን ኢኺ። ምኽንያቱ ኣብ ቦታኺ ኣይትሰዓርን ኢኺ። That's why ነህምያ ኣነ ኢልዎም ኣይወርድን እየ። ኣነ እንታይ ኣይገብርን እየ? ኣይወርድን እየ። ሎሚ ጎይታ ረዲእና ብሩኻት፣ ኣይወርድን እየ ዘብል ዓቕሚ እግዚኣብሔር ክበና እዩ። ኣሜን። እዚ ዓቕሚ ኣብ ውሽጥና ክግንፍል እዩ። ኣሜን። ኣይወርድን እየ ዝብል ድምፂ ሒዝና ከዓ ክንከይድ ኢና። ኣሜን። ኣለዉ ክርስትያናት ኣጸቢቕካ እንዳተተንከፍካዮም ከም ዘይተተንከፈ ሰብ ዎክ ድገብሩ። ኣለዉ ክርስትያናት ማዕበል ኣብ ዙርያኦም እንዳተገላበጠ ከም ምንም ነገር ዘየለ ከም የሱስ ደቂሶም ዝኾኑ። ኣለዉ ክርስትያናት ኣብ ቅድሚኦም ዘስግእ እሳት ሓዊ ተዳልዩ ኣሎ እንዳተባሃለ ሽግር የለን ንእቶ። ካብቲ እግዚኣብሔር ዝሃቦም ድምፂ ንኸይወርዱ ዝቆረፁ ክርስትያናት ኣለዉ። ከምዚኦም ዓይነት ክርስትያናት ንሄቨን ኣብ ምድሪ ኢምፖርታንት እዩ። ድገመሉ ነቲ ጎንኻ ዘሎ። ከምዚኦም ዓይነት ክርስትያናት በሎ፣ ንሄቨን ኣብ መሬት በሎ፣ ኣዝዮም ኣገደስቲ እዮም በሎ። ናይ እግዚኣብሔር ኪንግደም ደቂ ህፃናት ኣይኮነን ዝደሊ፣ ጃያንት ዝኾኑሉ ሰባት እዩ ዝደሊ፣ ዝጎበዙሉ ኣሰብኡት ዝኾኑሉ ሰባት እዩ ዝደሊ። ንምንታይ? እቲ ኪንግደም ብህፃናት ክሰርሕ ኣይክእልን እዩ፣ ብእኹላት እዩ ክሰርሕ ዝኽእል። ምኽንያቱ ናይ the kingdom of God ስራሕ ንህፃናት ዝኸውን ስራሕ ኣይኮነን። ሃሎ፣ that's why ሉቃስ 9:67 ክዛረብ ከሎ፣ እቲ ዕርፊ ሒዙ ንድሕሪት ዝጥምት ንመንግስቲ ኣምላኽ ኣይበቅዕን እዩ። ሰሚዕኩምኒ? እቲ ዝወርድ ንናይ ሰማይ ኣጀንዳ ብቑዕ ኣይኮነን እዩ ዝብል ዘሎ። እቲ ዝወርድ ንናይ ሰማይ ሓሳብ ብቑዕ ኣይኮነን። እቲ ከም ዌዘር ኩነታቱ ዝቀያየር ሰብ ንሓሳብ ኣምላኽ ኣብ ምድሪ ክገልጽ ብቑዕ ኣይኮነን። ስለዚ እቲ ዕርፊ ሒዙ ንድሕሪት ዝጥምት እዩ ኢየሱስ፣ እሱ ንመንግስቲ ኣምላኽ ብቑዕ ኣይኮነን። ገለገለ ሰባት ኢቭን ነቲ ኣምላኽ ኣብ ውሽጥና ኣቐሚጥዎ ዘሎ ክቡር ኣጀንዳ ስለ ክንበቅዕ ዘይከኣልና እዩ ንደገ ምውፃእ ዝኣቢ ዘሎ። ንምንታይ ክነግረኩም እየ? ጋድ ንዘይበቃዕካዮ ነገር ኣሕሊፉ ንደገ ኣይገልጸልካን እዩ። ዋይ ትፈልጥ ዲኻ? ዲስትሮይ ክትከውን ኢኻ። ስለዚ ጋድ ሓደ ነገር ኣባኻ እዩ መጀመርታ ከምፅእ ዝደሊ፣ ንሓደ ነገር ትሬን ይገብረካ፣ ዘይትወርድ ዓይነት ሰብ ንኽትከውን። That's why ኣብ ገለገለ ንፋሳት ጋድ እኮ ኣሎ እኳ እዩ ምሳኻ ስቕ ብል። ሃሌሉያ። ጸጥ ምባል ጠፊእዎ ነቲ ንፋስ መሲልካ ኣይኮነን፣ ኣብ ንፋስ ትስሕቕ ሰብ ምዃንካ ክርእየካ ስለ ዝደሊ እዩ። ኣታ ኣሜን በለኒ። ኣብ ገለገለ ማዕበላት፣ ኣብ ገለገለ ኮንፊውዥናት ላይፍኩም ክኣቱ ከሎ ሲ ኣምላኽ ስለ ዘየለ ኣይኮነን፣ ስብእናኹም ይስራሕ እዩ ዘሎ። ጋድ ንባዕሉስ ይወራረደልኩም። እስከ ርእይዎ ወደይ ይብለኩም። ማሩ ሳካን ታላባያ ኣይወርድን እዩ ርእይዎ ይብለኩም። ሃሌሉያ። ኣታ ኣሜን በለኒ። ኣለኹም ምሳይ ኣብዚ ቤት? ስምዑኒ፣ ስምዑኒ ብሩኻት። Thank you, Jesus. ቀጺሉ ከም ዝብል እቲ ጽሑፍ፣ እዚ ነገር እዚ ድማ ኣርባዕተ ሳዕ ለኣኹለይ፣ ኣነ ኸኣ ንዓታቶም ከምዛ ዘረባ እዚኣ ገይረ መለስኩሎም። ነህምያ ኣርባዕተ ግዜ ብዝተፈላለየ መንገዲ ዘውርድ ድምፂ ተላኢኹሎ። ነህምያ ግን ንሓንቲ ነገር ሰልጢኑ ነይሩ፣ ንዘይምውራድ። ድላይኪ መገዲ ክትቅይሪ ትኽእሊ ኢኺ። ኣብ ነህምያ ምስ በጻሕኪ ግን ምውራድ ዝበሃል ቋንቋ ኣይሰርሕን። ሉክ፣ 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 ዲያብሎስ ኩሉ ግዜ ብሓደ መንገዲ ይኮነን ድመጸካ። ኣብቲ ስትሮንግ ዝኾንካሉ ኤርያ ኣይትንክፈካን እዩ። ኣብቲ ድኻም ኣለካ ዝበሎ ኤርያ ብኡ እዩ ዝቕልቀለካ። ስለዚ እዚ ውረድ ዝብል ድምፂ ሜቢ ብዕሩኽትኻ ገይሩ ክመጸካ ክእል፣ ሜቢ ብክርስትያናት ኣሕዋትካ ገይሩ ክመጸካ ክእል። ኣለዎ ድምፂ ሜቢ ብኢኮኖሚ ገይሩ ክመጸካ ክእል፣ ሜቢ ብጥዕና ገይሩ ክመጸካ ይኽእል። ንስኻ ግን ከም ነህምያ ከምዚ ጌርካ መልሰሉ፣ ኣይወርድን እየ። ሃሎ፣ ሃሎ፣ ሃሎ። ብጥዕና ምጸኒ ኣይወርድን እየ። ብኢኮኖሚ ኣይወርድን እየ። ብሰባት ኣይወርድን እየ። ኣብ ዙርያይ ዘለዉ በትኖም ኣይወርድን እየ። ኣነ ግና ከምዛ ነገር እዚኣ ገይረ መለስኩሎም። ከመይ ጌርካ ነህምያ መሊስካሎም? ዝወርድ ሰብኣይ ኣይኮንኩን። ካላሳባንታ። ኧረ ኣሜን በለኒ። ነቲ ጎንኻ ዘሎ መልሰይ እዚኣ እየ በሎ። ድገመሉ፣ ድገመሉ። መልሰይ እዚኣ እየ በሎ። ዝወርድ ሰብኣይ ኣይኮንኩን በሎ። ጠምቶ ጽቡቅ ጌርካ ጠምተኒ በሎ። ብድላይካ ምጸኒ በሎ። መልሰይ እዚኣ እያ በሎ። ዝወርድ ሰብኣይ ኣይኮንኩን በሎ። ራሺቫ ሃዛጋቶስ። ኧረ ኣሜን በለኒ። እስከ ኣይወርድን እየ እስከ በለኒ ብሓንሳብ ኩሉ ሰብ። በሉ፣ በሉ፣ ኣይወርድን እየ በሉ። ካብቲ ዝተረኣየለይ፣ ካብቲ ዝሰማዕክዎ ኣይወርድን እየ። ሲፕራዲያ ላቫንታስ። ስምዑኒ ብሩኻት፣ ስምዑኒ፣ ስምዑኒ። ኣብ ህይወትኩም ንፋሳት ዝመፁ ዘለዉ፣ ኣብ ህይወትኩም ብብዙሕ ነገር ትሓልፉ ዘለኹም፣ ምሕላፍኩም ሽግር የብሉን። ሽግሩ ምውራድኩም እዩ። ጳውሎስ ያዕቆብ ኢልዎ፣ ብማያት ክትሓልፍ ኢኻ ኢልዎ። ኣነ ግን ምሳኸ ኣይትውረድ እዩ ዝብሎ ዘሎ። ንምንታይ? ብማይ እንዳሓለፍካ እንድሕር ወሪድካ ክትጥሕል ኢኻ። ኣየ፣ ያዕቆብ ኢልዎ፣ ሕሩየ ኢልዎ፣ መሪፀካ ኢልዎ፣ ብማያት ክትከይድ ኢኻ ኢልዎ። እግዚኣብሔር ማይ ከኣልየልካ የበለሎ፣ ክትከይድ ኢኻ ብማይ ኢልዎ። ግን ኢልዎ፣ ኣነ ምሳኸ ኣይትውረድ እዩ ዝብሎ ዘሎ። ብሓዊ ክትሓልፍ ኢኻ ኢልዎ፣ ኣይከንድደካን እዩ። ስምዑኒ፣ ስምዑኒ፣ ዝኣተኹም ጸገም እተው፣ እንተዘይወሪድኩም ጸገምኩም ኣይጎደኩም እዩ። ጸሓፍዋ እዚኣ። እንተዘይወሪድካ በሉ፣ ኣብ ዝኣተኻ ሽግር እቶ በሉ፣ ኣይትጉዳእን ኢኻ። I hope ትሕዝኑ ክትብሉ ሎማዓንቲ። ከኔ ጋር ናችሁ? ሰምዑ ኣለኹም ብሩኻት? ሰምዑ ኣለኹም ብሩኻት? ሽግርካ ዝጎደአካ፣ ሽግርካ ስለ ዝበዝሐካ ኣይኮነን። ቃል ኣምላኽ ሓቂ፣ ልዕሊ ዓቕምኩም ክትፍተኑ ኣይሓድገኩምን ኢሉ። ከመይ ኢሉ ደኣ እሞ እዚ ነገር ልዕሊ ዓቕምኻ ኮይኑ? ቦታኻ ገዲፍካ። ኣለኹም ምሳይ? ስፍራኻ ገዲፍካዮ። መክብብ ክዛረብ ከሎ ከምዚ ኢሉ፣ መንፈስ ጸላኢ ኣብ ልዕሌኻ እንተተለዓለ ኢሉ፣ ትዕግስቲ ንብዙሕ ኣበሳ ተህድኣ እሞ ስፍራኻ እንታይ ኣይትግበር? እስኪ ኣይትውረድ እስከ በሎ ነቲ ጎንኻ ዘሎ። ኣይትውረድ በሎ። ስምዑኒ። እንተወሪድኩም ዓቢ ስራሕ ብኣኹም ክስራሕ እዩ። እንተወሪድኩም ግን ዘለኩም ስራሕ ክስእኑ እዩ። ሰሚዕኩምኒ? ሰሚዕኩምኒ? ምኽንያቱ ኣብ ላዕሊ ስራሕ ኣሎ፣ ኣብ ታሕቲ ምብዃር ኣሎ። ኣብ ላዕሊ ዓወት ኣሎ፣ ኣብ ታሕቲ ስዕረት ኣሎ። ኣብ ላዕሊ ምቕጻል ኣሎ፣ ኣብ ታሕቲ ደው ምባል ኣሎ። ኣምላኽ ኣይኮነን ከም ዘይትወርድ ክገብረካ። ኣምላኽ ኦሬዲ ከምኡ ንኽገብረካ ምሳኻ እዩ። ንስኻ ኢኻ ንኣምላኽ ተጠቂምካ ዘይትወርድ ሰብ ክትከውን ዘለካ። ሕጂ ኣይወርድን እየ በሎ ነቲ ጎንኻ ዘሎ። ፕሊዝ ጽን ኢልኩም ስምዑኒ። ጽን ኢልኩም ስምዑኒ። ሓደገኛ ህይወት ዝበሃል፣ ኣስጋኢ ህይወት ዝበሃል ብብዙሕ ውረድ ደይብ ዝሓልፍ ኣይኮነን። ዝወርድ ዝድይብ ህይወት እዩ ሕማቕ። ብብዙሕ ዝወርድን ዝድይብን ናብራ ምሕላፍ ንኹሉ ሰብ ግዴቱ እዩ። እዚ ኣብ ዓለም ክሳዕ ዘለኻ ትወርድን ትድይብን ክትከውን ግን ናትካ ጉዳይ እዩ። ኣምላኽ ብብዙሕ ላዕልን ታሕትን ምሕላፍ ኣይጸልእን እዩ። ላዕልን ታሕትን ዝብሉ ሰባት እዩ ዝጸልእ። ጋድ ደቁ ከምኡ ክኾንዎ ኣይደልን እዩ። ከምኡ ገይሩ ኣይኮነን ሰሪሕዎ። ሃሎ፣ የሱስ ተመልከትዎ። ብዙሕ ነገር ኣብ ዙርያኡ ክቀያየር ከሎ የሱስ ግን ቀጻሊ እዩ ነይሩ። Jesus, ሃሌሉያ, the King of glory። ኣሜን፣ ኣሜን፣ ኣሜን። ሰብ ተሲእዎ፣ ኣሕዋቱ፣ ደቂ ኣዲኡ፣ ደቂ ኣቦኡ ተሲኦሞ፣ ጉዳይ ኣይኮነን ብራዘር። ዝተሰአ ይተስኣዮ፣ ዝወርድ ሰብኣይ ኣይኮነን የሱስ። ኣነን ንስኹምን ድማ ናይ የሱስ ዓሌት ኢና። ናቱ ዘርኢ ኣለና፣ ናቱ DNA ኣለና። እቲ ዘይወርድ ማንነትስ ኣለና። ምጥቃም ጥራሕ እዩ ዘድልየና። ሕጂ ነቲ ጎንኻ ዘሎ ናይ የሱስ DNA ኣለኒ በሎ። ብልክዕ ናተይ ዓቕሚ ክትፈልጦ እንተደሊኻ በሎ። በሎ፣ በሎ፣ ብልክዕ ናተይ ዓቕሚ ክትፈልጦ እንተደሊኻ በሎ። ንየሱስ ከይድካ ቸክ ግበሮ በሎ። ኧረ ኢየሱስ ንዘለኣለም ጎይታ እዩ። ስለዚ ድማ ኣርባዕተ ሳዕ ለኣኹለይ፣ ኣነ ኸኣ ንዓታቶም ከምዛ ነገር እዚኣ ገይረ መለስኩሎም። ሽዑ ሳምባላጥ ከምዚ ነገር እዚኣ ክፍቲ ደብዳበ ኣብ ኢዱ ኣትሒዙ ሓምሻይ ግዜ ግሊኡ ለኣኸለይ። ኣብኣ ከምዚ ዝብል እተጻሕፈ ነበረ፣ ንስኻን ኣይሁድን ክሽፍቱ ትሓስቡ ከም ዘለኹም፣ እዚ ዘረባ እዚ ኣብ ኣህዛብ ተሰሚዑ ኣሎ፣ ጋሽሞ ከኣ ይብሎ ኣሎ። ምእንቲ እዚ ድማ መካበብያ ትሰርሕ ከም ዘለኻ፣ ንስኻ ንጉሶም ክትከውን ከም ዝደለኻ እውን ይበሃል ኣሎ። ድማ ኣብ የሩሳሌም ብዛዕባኻ ኣብ ይሁዳ ንጉስ ኣሎ ኢሎም ዝእውጁ ነቢያት ኣቖምካ። ሕጂ ድማ እዚ ነገር እዚ ኣብ ንጉስ ክስማዕ እዩ እሞ፣ ሕጂ ንዓ ብሓንሳእ ኮይንና ድማ ንመኻኸር። ሽዑኡ ኣነ ካብ ልብኻ ዘንቃሕካዮ እዩ እምበር፣ እዚ ነገር እዚ ከምዚ ንስኻ እትዛረቦ ኣይኮነን ኢለ ለኣኽኩሉ። ከመይሲ እቲ ዕዮ ከይዕየ ኣእዳውና ክደኽማ እየን እሞ፣ ነቲ ዕዮ ክሓድግዎ እዮም እናበሉ ኩላቶም ከሰንብዱና ደልዮም እዮም። ሕጂ ኸኣ፣ ዎ ኣምላኽ፣ ንስኻ ኣእዳወይ ኣጽንዐለይ። ስምዑኒ፣ ነህምያ ሓደ ነገር ተረዲእዎ። እዚ ኩሉ ኣብ ዙርያኡ ንኽወርድ ዝስሕቦ ዘሎ ድምፅስ ከዳኽሞ ምዃኑ ፈሊጡ። ኣለኹም ምሳይ? ንዓቕሙ ክሃርም ከም ዝመፀ ተረዲኡ። ኣለኹም ምሳይ? በቃ ነቲ ኣብ ውሽጡ ዘሎ እምነት ክሃርም ከም ዝመፀ ተረዲኡ። ኖ፣ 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 ኖ ኢሉ። እዚኦም ኢሉ ነእዳውና ከዳኽሙ እዮም መፂኦም ኢሉ። ስምዑኒ ክነግረኩም፣ ብዙሓት ራእዮም ደርብዮም እዮም። ብዙሓት በቃ ክንበጽሖ ኢና ዝበልዎ ጎደና ተስፋ ቆሪጾም እዮም። መን ተስፋ ቆሪጽዎም? ምስ ወረዱ እዮም ተስፋ ቆሪጾም። ሰሚዕኩምኒ? ምስ ወረዱ እዮም ተስፋ ቆሪጾም። እንተ ደኣ ወሪድኪ ኩሉ ዝጀመርክዮ ክትገድፍዮ ትኽእሊ ኢኺ። እንተ ደኣ ወሪድኪ ብዙሕ ኣምላኽ ኣሕሊፉ ዝሃበኪ ነገር ሸለል ክትብልዮ ትኽእሊ ኢኺ። እንተ ደኣ ወሪድኪ፣ እንተ ደኣ ወሪድኪ ተስፋኺ ክውሰደኪ ይኽእል እዩ። ስለዚ ዓቕምኺ ክትዕቅብዮ፣ ተስፋኺ ክትዕቅብዮ፣ እምነትኪ ክትዕቅብዮ፣ ሰላምኪ ክትዕቅብዮ እንታይ ኣይትግበሪ? ኣይትውረዲ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ነህምያ ድላይካ በሎ ምሳኻ ክረዳዳእ ንታሕቲ ይወርድን እዩ። ሃሎ፣ ሃሎ፣ ክረዳዳእካ ኢሉ ይወርድን እዩ። ንምንታይ ትፈልጥ ኣለኻ? ምስኡ ዘይከይድ ድምፂ ካብ ኣፍካ እንድሕር ሰሚዑ ኣብ ታሕቲ ከም ዘለኻ ስለ ዝፈልጥ ንዓኻ ዝኸውን ግዜ የብሉን። ይሲ፣ ንስኺ ንእሽተይ ቃል ተባሂልኪ በቃ ኣይገድፎምን እየ፣ እዚኣ ሓዲኣ ከተፍልጥ ኣለዋ፣ ኣብ ጣውላ ክትወርድ ኣለዋ። ከውርደኪ ንዓኹ ሓፍተይ ናተይ። ነገር ኣብ ጣውላ ስለ ዘውረድኪ ትዕወቲ እዩ ዝመስለኪ። ኣብ ጣውላ ከዓ እስኺ ክትወርዲ ኢኺ ጌርኪ። እዚኣ ንዓይ ከምዚ ክትብለኒ፣ ኖ፣ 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 እዚ ጉዳይ ደኣ እሞ ኣይገድፎን እየ። ኣነ መን ድየ? እወ፣ እስኺ ደኣ መን ዲኺ? ኺዲ እሞ ክንርእየኪ ኢና እንተተመሊስክና ሽዑ። ኣለኹም ኣብዚ ቤት ምሳይ? ሉክ፣ ትሰምዖ ዘለኻ ድምፂ ክሳዕ ምስ ራእይኻ ዘይተሰማምዐ ኢግኖር ግበሮ። The biggest ዲያብሎስ ዝጸልኣ መንገዲ ክነግረኩም፣ ኢግኖር ዝገብሮ ሰብ ኣይፈቱን እዩ። ናይ መጨረሻ ንዲያብሎስ ዓቕሙ ትሃርመሉ ቦታ ኣነ ክነግረካ፣ ኢግኖር ግበሮ። ዝም ብለህ አልተዘጋም ምዕራፌ እያልክ መቀጠል ይሻልሃል። ኣለኹም ኣብዚ ቤት ምሳይ? ነህምያ ንሳንባላጥን ጦብያን ክረዳዳእ ዝወርድ ሰብኣይ ኣይኮነን። እሶም ዘለውዎ ታሕቲ ስለ ዝኾነ። ነቲ ጎንኻ ዘሎ ስለይ ድላይካ ክትብል ትኽእል ኢኻ በሎ። ክሳዕ ድምፅኻ ናይ ታሕቲ ዝኾነ በሎ። ናብ ጎይታ ምስ ከድካ ጎይታ ይመልሰልካ በሎ። ኣነ ግን ኣይምልሰልካን እየ በሎ። ቦታይ ኣይኮነን በሎ። ስፍራይ ኣይኮነን በሎ። ናተይ መልሲ ንዓኻ በሎ። ፍሽኽ በሎ ሓንሳብ። እዚኣ እያ መልሲ ንዓኻ በሎ። ራሃ ኩታና ማጋያ። ነጋነንቲ ከምኡ ጌርና እኳ ኢና ኣልባቦም ነጥፍአሎም። ብእንዳ መሽሙን እንዳ መሽሙን ኣቱኻ ምሽ? ራዙማ ሃዲያ ስሓቆ ነቲ ጎንኻ ዘሎ። ናይ በረኽቲ ድምፂ እንተዘይብልካ በሎ። ምሳይ ኣብ ዲስካሽን ኣይትኣቱን ኢኻ በሎ። ድገመሉ፣ ድገመሉ። ናይ በረኽቲ ድምፂ እንተዘይብልካ በሎ። ምሳይ ኣብ ጣውላ ኣይትወርድን ኢኻ በሎ። ምኽንያቱ በሎ፣ ዓሌትና ናይ ላዕሊ እዮም በሎ። ኣታ የሱስ ንዘለኣለም ጎይታ እዩ። ብራዘር፣ ብዙሓት ክረዳድኡ ክብሉ ተረዲኦም እዮም ኣብ ታሕቲ። የሱስ ንዘለኣለም ጎይታ እዩ። ኣለኹም ኣብዚ ቤት ምሳይ? ክንደይ እንዳሰሓቑ ከይዶም ክረዳድኡ እንዳበኺኻ ተመሊሶም ናይ። ኣበይ ኬድካ ትረዳዳእ ፍለጥ በሎ ነቲ ጎንኻ ዘሎ። ሰለስተ ዓበይቲ በረኽቲ ክትወርድለን ደይብልኩም ክነግረኩም እዩ። እዘን ሰለስተ በረኽቲ እንተ ደኣ ሒዝኩመን፣ እመኑ፣ ኣብ ግዜን ኩሉ ሰዓትን ኣብ ኩሉ ኩነታትን you are the winner። መን ሽምኪ? ዮሳም። ምሳኺ ደላ ዮሳም ሽማ? ሚልጋ። You are እንታይ ኢለኪ? You are ንስኺ ዝዛረበኪ የለን ዳሕራይ። የሱስ ንዘለኣለም ጎይታ እዩ። ሉክ፣ ነቲ ጎንኻ ዘሎ ኣነ ሰዓሪ እየ በሎ። ድገመሉ፣ ኣነ ሰዓሪ እየ በሎ። ከም ድላይኩም ኩኑ መሓዙተይ ኣብ ዙርያይ በሎ። ኣነ ሰዓሪ እየ በሎ። ኣነ የሱስ ንዘለኣለም ጎይታ እዩ። የሱስ ንዘለኣለም ጎይታ እዩ። ቀዳማይ ክንወርደሉ ዘይብልና በረኽቲ፣ ጸሓፉለይ። ቀዳማይ ክንወርደሉ ዘይብልና በረኽቲ። ቀዳማይ ክንወርደሉ ዘይብልና ማውንቴን። ቀዳማይ ክንወርደሉ ዘይብልና ልዕል ዝበለ ስፍራ። እምነት። እምነት ኢልኩም ጸሓፉ ፕሊስ። እምነት በሎ። ሃሌሉያ። ነቲ ጎንኻ ዘሎ ንኣምላኽ ካብ ምእማን ኣይትውረድ በሎ። ስምዑኒ ብሩኻት። ብብዙሕ ድኻም ክትሓልፉ ትኽእሉ ኢኹም። መሬት ክትጽንክረኩም ትኽእል እያ። በቃ መውጽእን መእተውን ክትስእኑ ትኽእሉ ኢኹም። እትገብርዎ ዓቕምኹም ክጸበኩም ይኽእል እዩ። ሕጂ እውን እግዚኣብሔር ምሳይ እዩ ካብ ዝብል እምነት ግን ኣይትውረድ። እቲ ሓዊ ሸውዓተ ዕጽፊ ከነንድዶ ኢና፣ ሕጂ እውን ንሱ ከኣሊ እዮም ኢሎሞም። ኣሜን፣ ኣሜን፣ ኣሜን። እሞ ናብቲ ሓዊ ገጽና ከነእትወኩም ኢና፣ ሕጂ እውን ንኸኣልነቱ ካብ ምእማን ኣይንወርድን ኢና። እወ ንስኺ ትኽእልን ኢኺ፣ ኣባኺ ዘሎ ግን ከኣሊ እዩ። እመንዮ። ኣሜን፣ ኣሜን፣ ኣሜን። እወ ንስኺ ትደኽሚ ኣለኺ፣ ንሱ ግን ጌና ኣይደክምን እዩ ፍጹም። እመንዮ። ኣብ ግዜ ድኻምኪ ሓይለይ ኢኻ በልዮ። ኣብ ግዜ ምኽኣል ዝሰኣንክሉ ከኣልነተይ ኢኻ በልዮ። ይኣምነካ እየ የሱስ በልዮ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እንተ ደኣ ንኣምላኽ ካብ ምእማን ኣብ ጉዳይኩም ዘይወሪድኩም ክትዕወቱ ኢኹም። ነቲ ጎንኻ ዘሎ እሱ ከኣሊ እዩ በሎ። ንኸኣልነቱ እመኖ በሎ። ንሓይሉ እመኖ በሎ። ኣሳጋሪ ምዃኑ እመኖ በሎ። ዘድሕስ ምዃኑ እመኖ በሎ። ደጋፊ ምዃኑ እመኖ በሎ። ብእግዚኣብሔር ልብኻ ይጽናዕ በሎ። ንዕኡ ዝኣመነ በሎ። ኣይሓፍርን እዩ በሎ። ዝሓለፈ ቀዳም ክሳብ ለይቲ ሰዓት 2 ኣብ ሜዲቴሽን ንቀዳም ሓደ ቃል ከካፍል ድማ ኣዳልየ ቆሚጠ ነይረ። ሜዲቴት እናገበርኩ ድንገት ብኡ ገይረ ከይደ። ሕልሚ ድመስለኒ፣ ነገር ግን ኣብ ሓደ ቪዥን ኣትየ። ናብ ቀዳም ዘውግህ እዩ። ቀዳም ቤተ ክርስቲያን ኣለና ኣገልግሎት። ናብቲ ቀዳም ዘሎ ኣገልግሎት ለይቲ ሰዓት 2 ኣትየ። ኣለኹም ምሳይ? ከይደ ብርኣ ናብ ናይ ቀዳም ኣገልግሎት ኣትየ። ሰብ ተኣኪቡ ኣገልግሎተይ ጀሚረ። ኣብኡ ድማ ሓደ ቃል ከካፍሎም ጀሚረ። እቲ ዘካፍሎ ዝነበርኩ ቃል ንቐዳም ከካፍሎ ዘዳለኹዎ ኣይኮነን። እቲ ኣብ ለይቲ ዝረኣኹዎ ቃል ሰማይ ክብሎ ዝደለየ ቃል እዩ ነይሩ። ሙሉእ ስብከት እየ ሰቢኸ ብለይቲ። ኩላታ ስብከት ባዕለይ ሰሚዐ እየ። ነቲ ጎንኻ ዘሎ ጽኒዕና ኣይኮንና ንመጽእ በሎ። የሱስ ጎይታ። ኩላታ ስብከት ሰሚዐ እየ። ኣብታ ስብከት መንፈስ ኣምላኽ ሓደ ቃል እዩ ዝደግም ነይሩ፣ ደጋጊሙ። ጻድቕ ብእምነት ይነብር፣ ጻድቕ ብእምነት ይነብር፣ ጻድቕ ብእምነት ይነብር፣ ጻድቕ ብእምነት ይነብር ድብል ቃል እዩ ነይሩ። ኣለኹም ኣብዚ ምሳይ? I was wonder፣ ምኽንያቱ መንፈስ ስለ ዝዛረብ ዝነበረ፣ ጻድቕ ብእምነት ይነብር፣ ጻድቕ ብእምነት ይነብር። ኣሜን፣ ኣሜን፣ ኣሜን። ናይ እግዚኣብሔር መንፈስ ከምኡ እዩ ዝብለና ዘሎ፣ ደቀይ ብእምነት እዮም ዝነብሩ። ደቀይ ብምርኣይ ኣይመላለሱን እዮም። ደቀይ ዝርእይዎ ኩሉ ወዲቑ ከሎ፣ ንዓይ ግን ከኣሊ ምዃነይ ይኣምኑን እዮም እዩ ዝብል ዘሎ ጎይታ። ኧረ ኣሜን በለኒ። እወ ኩሉ ተባላሽዩ ከሎ፣ ኣዕራይ እግዚኣብሔር ከም ዘሎ ከኣ ንኣምን። እወ ኩሉ በርቲዕና ከሎ፣ ሓይሊ ዝህብ ኣምላኽ ከም ዘሎ ከኣ ንኣምን። ካብ ምእማንሲ ኣይንጎድልን ኢና በለኒ። መጽሓፍ ቅዱስ ከምኡ እዩ ዝብል። ይሁዳ ክዛረብ ከሎ ምዕራፍ 1 ጥቕሲ 3፣ በታ ሓንሳእ ንቅዱሳን ዝተዋሃበት እምነት፣ ብኣኣ ክትጋደሉ ጽሒፈ ክምዕደኩም ናይ ግዲ ኾነኒ። ለካ ገድሊ ቅልስ ኣብ መንፈሳዊ ዓለም ኣብ እምነት እዩ ዘሎ። ካብ እምነት እንድሕር ወሪድካ ኣይትቃለስን ኢኻ፣ ተሳዒርካ ኢኻ ወሪድካ። እግዚኣብሔር እንተትህሉ እንድሕር ኢልካ ወሪድካ ኢኻ፣ ተሳዒርካ ኢኻ። ነገረይ እንተትሪኦ እንድሕር ኢልካ ወሪድካ ኢኻ፣ ተሳዒርካ ኢኻ። ስለዚ መጽሓፍ ቅዱስ ክዛረብ ከሎ ጽቡቕ ናይ እምነት ገድሊ እንታይ ግበሩ? ድገሙለይ። ጽቡቕ ናይ እምነት ገድሊ እንታይ ግበሩ? እስከ ሕጂ እውን ኣምላኸይ ረዳኢ እዩ እስከ በሉኒ። ሕጂ እውን ንሱ ይኽእል እዩ እስከ በለኒ። ካብ እምነት ኣይወርድን እየ እስከ በለኒ። የሱስ ክርስቶስ ንዘለኣለም ጎይታ እዩ። መጽሓፍ ክዛረብ ከሎ ከምዚ ኢሉ፣ ዕብራውያን 11 ክዛረብ ከሎ ጥቕሲ 2፣ ብኣኣ እዩ ነቶም ዓበይቲ እተመስከረሎም እዩ። ስምዑኒ ብሩኻት፣ ሰማይ ዝምስክረሉ ኣሉ ዘይበሃሎ ህይወት ክህልወካ ትደሊ እንድሕር ኮንካ፣ ካብ እምነት ኣይትውረድ። እንተ ደኣ ካብ እምነት ዘይወሪድካ፣ ንኣምላኽ ኣብ ህይወትካ ከተስምሮ ኢኻ። ብዘይ እምነት ግና ንኣምላኽ ከነስምሮ፣ ስለ ዝበኸኺ እግዚኣብሔር ኣይተስምርዮን ኢኺ፣ ስለ ዝኣመንክዮ ግን ሓሳቡ ክትርእይዮ ኢኺ። እግዚኣብሔር ብኸብዲ ምብላዕ ዝሰርሕ ኣምላኽ ኣይኮነን። እግዚኣብሔር ብእምነት ዝሰርሕ ኣምላኽ እዩ። ነቲ ጎንኻ ዘሎ ብኽያትካ ንኣምላኽ ኣየስምዖን እዩ በሎ። እምነትካ ግን ፍቓዱ ከጨብጠካ እዩ በሎ። ጨካን ኣማኒ ኩን በሎ። ደረቕ ኣማኒ ኩን በሎ። ድገመሉ፣ ደረቕ ኣማኒ ኩን በሎ። ኣማርኛ ገገማ ብሎ፣ በቃ ገገማ የሆነ ኣማኒ መሆን አለብህ። እማትሰማ ሌላ ነገር ማለት ነው። ነቲ ጎንኻ ዘሎ ደረቕ ኣማኒ ኩን በሎ። ኣብ እምነትኩም፣ ኣብ እምነትኩም ደረቓት እንድሕር ዘይኮይንኩም፣ ኣብ እምነትኩም ነቕ ዘይትብሉ ሰባት እንድሕር ኮይንኩም፣ you are the giant in the spirit realm። የሱስ ንዘለኣለም ጎይታ እዩ። ስለዚ 2025፣ 2025 ዝተሰምዐ ይሰማዕኩም፣ ብዝሓለፍኩም ሕለፉ፣ ኣብ ዝኣተኹም እተዉ፣ እግዚኣብሔር ይኽእል እዩ ካብ ምባል ከይትወርዱ፣ ንኸኣልነቱ ካብ ምእማን ከይትቕየሩ። ኣለኹም ኣብ ቤት ምሳይ? ኣምላኸይ ሕጂ እውን ሓያል እዩ ካብ ምባል ከይትቕየር። ካብቲ ኣብ ዓለም ዘሎ ኣባይ ዘሎ ይዓቢ ካብ ምባል ከይትቕየር። ንኸሳቡ፣ ሓሳቡ። እታ ጸበባ ንንእሽተይ ግዜ እያ። ነታ ንእሽተይ ጽቡቕ ናይ እምነት ቅልስ እንድሕር ተቓሊስካ፣ ዝበለጸ ራህዋ ቅድሜኻ ክጸንሐካ እዩ። ነቲ ጎንኻ ዘሎ ንእሽተይ ተቐንዚኻ ንነዊሕ ክትዓርፍ ይሕሸካ በሎ። ስለዚ ስምዑኒ ብሩኻት፣ ብዙሓት ሰባት ነታ ንእሽተይ ናይ እምነት ጎደና፣ ንእሽተይ ከባድ ጎደና፣ ንዓኣ ንኸይሓልፉ ጓል መንገዲ ስለ ዝጥቀሙ እዮም ዝኸስሩ። እታ መንገዲ ንሳ ምዃና ክሳዕ ዝፈለጥካ፣ እግዚኣብሔር ረድኤተይ ኢልካ ዶ። በዓል ሲድራቅ፣ ሚሳቅ፣ ዓብደኔጎ ነቲ ቅድሚኦም ዝነበረ ሓዊ ምስ ረኣይዎ፣ ካልእ መንገዲ ክወስዱ ኣማራጺ ነይርዎም። ነቲ ጎንኻ ዘሎ ኣነ ፕላን ቢ የብለይን በሎ። ኣጆኻ ድገመሉ። ሰብ ፕላን ቢ፣ ስምዑኒ፣ ፕላን ቢ የብለይን በሎ። ድገመሉ። እንተ ዝብል ፕላን የብለይን በሎ። ፕላን ኤ ጥራሕ እዩ ዘለኒ በሎ። ክኸውን እዩ በሎ። ድገመሉ፣ ድገመሉ። ክኸውን እዩ በሎ። ክኸውን እዩ በሎ። ፕላን ቢ ዓለም እያ ምሂራትና። ፕላን ኤ ኸዓ ባባ ጋድ እዩ ምሂሩና። ከምዝን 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 ክኸውን እዩ ባም። ከምዝን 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 ክኸውን እዩ ባም። ኣብ ናይ እምነት ዓለም ዘየሎ ቋንቋ ኣሎ። እንታይ እዩ ዘየለ እንድሕር ኢልኩምኒ፣ ኢፍ ዝበሃል ቋንቋ የለን። እንተ ዝበሃል ቋንቋ የለን። ኣብ ናይ እምነት ዓለም ክኸውን እዩ ጥራሕ እዩ ዘሎ። ኣለኹም ኣብዚ ቤት ምሳይ? እቲ ዝረኣኩሞ ክኸውን እዩ። ኣሜን፣ ኣሜን፣ ኣሜን። እግዚኣብሔር ረድኤትኩም እዩ ክኸውን እዩ። እግዚኣብሔር ጸጋ ከብዝሐልኩም እዩ ክኸውን እዩ። ኣምላኽ ሓይልኹም እዩ ክኸውን እዩ። ነቲ ጎንኻ ዘሎ ንኣምላኽ ካብ ምእማን ኣይትውረድ በሎ። ድገመሉ፣ ድገመሉ፣ ንኣምላኽ ካብ ምእማን ኣይትውረድ በሎ። ቃለይ መንፈስ እየን ኢሉ፣ ስፒሪት እዩ ቃሉ። ኣሜን፣ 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 ኣሜን። እንታይ ኢሉ ቃል ርእይዎ? እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ፣ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም ድማ ብዙሕ ስቓይ ኣምጽኡ። እቶም ካብ እምነት ዝዘንበሉ፣ እቶም ካብ ናይ እምነት በረኽቲ ዝወረዱ፣ ናብ ቤቶም፣ ናብ ህይወቶም፣ ናብ ናብርኦም፣ ናብ መጻኢኦም ብዙሕ ስቓይ እዮም ኣምጺኦም። ብኻልእ ኣዘራርባ፣ ካብ እምነት እንተ ደኣ ወሪድካ፣ ንብዙሕ ስቓይ ከኣ ተዳሎ። ስለዚ ብዙሕ ስቓይ ትጸልእ እንድሕር ኮንካ፣ ንምእማን ድማ ንኸይትወርድ ወሳኒ ሰብ ኩን። እወ፣ እንታይ ይስምዐካ ኣሎ ብዘየገድስ፣ ካብ እምነት እንድሕር ወሪድካ ዝኸፍአ ስቓይ እዩ ዘሎ። ስለዚ ንኣምላኽ ኣሚንካ ምውጻእ ይሕሸካ። ኣለኹም ኣብዚ ቤት ምሳይ? ኣምላኸይ ክረድአኒ ኢልካ ደው ምባል ይሕሸካ። ኣምላኸይ ክረድአኒ ኢልካ ምቕጻል ይሕሸካ። ኢየሱስ ንዘለኣለም ጎይታ እዩ። ሃሌሉያ። ቀጺሉ ከምዚ ኢልዎ፣ ቀዳማይ ጢሞቴዎስ 6:11፣ ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ስዓብ። ጽቡቕ ገድሊ እምነት ተጋደል። ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም እንታይ ግበራ? ሓዛ። እስከ ኣማኒ ሕዚ እስከ በሎ ነቲ ጎንኻ ዘሎ። ስምዑ ንብሩኻት። እንተ ደኣ ጽቡቕ ናይ እምነት ገድሊ ተጋዲልና፣ ንብምሉኡ ናይ እግዚኣብሔር ፍቓድ ኣብ ህይወትና ክንሕዞ ኢና። ንዝሓዝናዮ ድማ ኣይክንሰዶን ኢና። ማንም ዓይነት ኩነታት ነቲ ዝሓዝካዮ ኣይክምንጥለካን እዩ፣ እንተ ደኣ እግዚኣብሔር ረድኤተይ እዩ ካብ ምባል ደይወጺኻ። ኣለኹም ኣብዚ ቤት ምሳይ? ክብሪ ንኣምላኽና ይኹን። ካልኣይ ነጥቢ ጸሓፉለይ። ቀልጢፈ እዘን ክልተ ነጥቢ ክነግረኩም እየ፣ ናብ ጸሎት ክንኣቱ ኢና። ካልኣይ ነጥቢ፣ ካልኣይ ነጥቢ፣ ኣብ መንፈሳዊ ዓለም ክትወርዱሉ ዘይብልኩም ከረን፣ ማለት ኣብ መንፈሳዊ ዓለም ክትወርዱሉ ዘይብልኩም በረኽቲ ብጎይታ ምሕጓስ እዩ። ዋው፣ ሃሌሉያ። እስከ ሓጎስ ኣምላኽ እስከ በሉ። በረኽቲ ይበሉ። ድገሙለይ፣ ሓጎስ ኣምላኽ በሉ። በረኽቲ ይበሉ። ካልኣይ፣ በቃ ጸላኢ ፈጺሙ ክበጽሖ ዘይክእል ስፍራ፣ ኣጋንንቲ ክኣትውዎ ዘይክእሉ ስፍራ፣ ሽግር ክኣትዎ ዘይክእል ስፍራ። ኣምሓርኛ፣ ፕሊዝ፣ ድሕሪት ኬድክ ተርጉምልና ንዳዊት፣ ኣብ ድሕሪት ኬድኩም ጸኸፉ። ዳዊት መስማት ኣለብሽ እኮ። ባልሽ እዚ ቁጭ ብሎ፣ እዛ መሄድ ኣለብሽ። ስምዑኒ፣ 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 በጃኹም ስምዑኒ፣ በጃኹም ስምዑኒ ሎማዓንቲ። እውይ፣ ኣምላኽ ምስክረይ፣ ድሕሪ እዛ ቃል እዚኣ ሰሓቅ ካባኺ ይፍለኒ። ፍሽኽታ መለይ ክብሉ ኸ። ናይ ቅድም ናይ ኣብርሃም ዝነበረ ደርፊ እያ። የሱስ ንዘለኣለም ጎይታ እዩ። ደርፊ ገለ ይሰምዑን ኢኹም ነይርኩም ኣብ ዘለኹም፣ ምሽ? ካብ መዝሙር ኢኹም ዳይሬክት ኣቲኹምና። የሱስ ንዘለኣለም ጎይታ እዩ። ኣታ እንታይ ዋዕዲ። ጀሽዋ። የሱስ ንዘለኣለም ጎይታ እዩ። ስምዑኒ፣ ስምዑኒ። ስምዑኒ፣ ስምዑኒ፣ ፕሊዝ፣ ፕሊዝ። ዘይትህረሙሉ ስፍራ። ስምዑኒ፣ ጭንቀት ዘይረኽበኩም፣ ሓዘን ዘይረኽበኩም፣ ጓሂ ዘይረኽበኩም፣ መከራ ከም ድላዩ ኣብ ልዕሌኹም መጺኡሲ፣ በቃ ኣብ ልዕሌኹም ዓወት ከም ድስእን ትገብሩሉ። ኣለኹም ኣብዚ ቤት ምሳይ? በቃ ናይ ጸልማት ዓለም ብድላዩ መንገዲ መጺኦምሲ ኣብ ቅድሜኹም ዝብተኑሉ። ክኣትውዎ እኳ እንተፈተኑ፣ ንምእታዉ ዓቕሚ ዝሰኣነሎም በረኽቲ ናይ ጎይታ ሓጎስ እዩ። ኣምላኻዊ ሓጎስ። ናይ ክርስትያናት ስፍራ ናይ ኣምላኽ ሓጎስ እዩ። ስለዚ መጽሓፍ ቅዱስ ኣብ ናይ ኣምላኽ ሓጎስ ክንመላለስ ስለ ዝደለየና፣ ኣብ ናይ ኣምላኽ ሓጎስ ዘመላልስ መፍትሕ ሂቡና። እታ መፍትሕ ድማ ፊልጵ 4:4፣ ብጎይታ። ስምዑኒ፣ ስምዑኒ። እስከ ብጎይታ እስከ በሉኒ። ብጎይታ ክንደይ ግዜ፣ ክንደይ ግዜ እዩ ድብል? ክንደይ ግዜ እዩ ዝብል? ስምዑኒ። መጽሓፍ ቅዱስ ንሓጎስ ኩሉ ግዜ ንምንታይ ኢልዎ ትፈልጡ ዲኹም? ምኽንያቱ ትነብርሉ ፖዚሽን ናትኩ ስለ ዝኾነ እዩ። ናይ እግዚኣብሔር ጆይ ናትክ ፖዚሽን እዩ። ናይ እግዚኣብሔር ሓጎስ ናትክ ፖዚሽን እዩ። ኣብዚ ቦታ ዝኾንኪ ኢኺ ንህይወት ክትነብርያ ተጸዊዕኪ። ኣለኹ ኣብዚ ቤት ምሳይ? ኣብ ናይ ኣምላኽ ሓጎስ ብክርስቶስ ኣብኡ ጸኒዕኪ ደው ኢልኪ ንዝመጻኺ ክፉኣት መዓልታት ሰሓቅ ክትንበይለን እዩ ኣምላኽ ጸዊዕኪ። ኣለኹ ኣብዚ ቤት ምሳይ? እንተ ደኣ ፖዚሽንኪ ዘይገዲፍኪ ንጸላኢ ፖዚሽኑ ከተግድፍዮ ኢኺ። ሃሎ፣ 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 ሃሎ። እንተ ደኣ ናይ ሓጎስ በረኽትኺ ዘይገዲፍክዮ፣ ናብ ልዕሌኺ ዝመጹ ንፋሳት ድማ ስፍርኦም ከተግድፍዮም ኢኺ። ስለዚ መጽሓፍ ቅዱስ ሓደ ሓደ ግዜ ብጎይታ ተሓጎሱ ይበለን። እንድሕር ሓደ ሓደ ግዜ ተሓጒስኪ፣ ሓደ ሓደ ግዜ ከኣ ክትዕወቲ ኢኺ። ሃሎ፣ that's why God ኩሉ ግዜ፣ why? ምኽንያቱ መታን ኩሉ ግዜ ኣብ ሴፍቲ ዝኾነ ቦታ ክትርከቡ፣ መታን ኩሉ ግዜ ኣብ ጸግዒ እቲ ልዑል ክትርከቢ፣ መታን ኩሉ ግዜ ኣብ ጽላል ኩሉ ዝኽእል ክትኮኒ፣ ብጎይታ ተሓጎሲ። ስምዑኒ፣ ስምዑኒ ክነግረኩም፣ ስምዑኒ ክነግረኩም። ኣብ ዘሕምም ኩነታት ክትህልዉ ትኽእሉ ኢኹም። ስምዑኒ፣ ኣብ ዘሕምም ጉዳይ ክትህልዉ ትኽእሉ ኢኹም። ነዚ ጉዳይ እዚ ግን ስፍራኹም ኣይትግደፉሉ። ማለት ብጎይታ ንኽትሕጎሱ ናይ ምርጫኹም ጉዳይ እዩ። ስምዑኒ፣ ስምዑኒ፣ ስምዑኒ። ኖን ናብ ሰማያዊ ክንወርድ፣ ናብ ናይ ዓለም ሓጎስ ክንወርድ ከማን ፍቓድ ኣምላኽ ኣይኮነን። ሰሚዕኩም እንታይ ኢለኩም? ንኣብነት ክነግረኩም እየ። ንገለገለ ንእሽተይ ነገር ናይዚ ዓለም ረኺቦም በቃ መሬት ክጥሕሱ ዝደልዩ ሰባት ንገለገለ ክርስትያናት ምንም ዝኾነ ይመስሎም። ንምንታይ ትፈልጡ ዲኹም? ኣብቲ ናይ ጋድ ጆይ እዮም ዘለዉ። ፓሩሳ ካንታናባያ ኣብቲ ጆይ ስለ ዘለዉ ብምሉእ ዓለም ትስሕቀሉ ጉዳይሲ ባዶ እዩ ንዕኦም። ኣለኹም ኣብዚ ቤት ምሳይ? ኣምላኽ ናይ ዓለም ሓጎስ ክትጥቀም ኣይኮነን ጸዊዕካ። ኖ፣ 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 ኖ። ናይ ኣምላኽ ሓጎስ ክትጥቀም እዩ ጸዊዕካ። ኣምላኽ ስለ ዘፍቅረካ ተሓጎስ። እግዚኣብሔር ኣባኻ ይነብር ስለ ዘሎ ተሓጎስ። ውሉድ ኣምላኽ ስለ ዝኾንካ ተሓጎስ። ዕዳኻ ስለ ዝተዓጸወ ተሓጎስ። ሰዓሪ ስለ ዝኾንካ ተሓጎስ። ነቲ ጎንኻ ዘሎ ብጎይታ ተሓጎስ በሎ። ድገመሉ፣ ድገመሉ፣ ብጎይታ ተሓጎስ በሎ። ካብዚ ሓጎስ እዚ በሎ፣ ፈጺምካ ኣይትውረድ በሎ። ነህምያ ምዕራፍ 8 ረኢኒ። Praise God, hallelujah, thank you Jesus። ይሰሓቦ ይዝሑል ሙዚቃ ግበረለይ። ኣለና ብሓሳብ ብሩኻት? በቃ አሁን ጨርሳለሁ። ከዛ እንጸልያለን። ኣካላትካ ጥዕና ስኢኑ ኣሎ? እወ፣ ጎይታ ግን ምሳኻ እዩ ዘሎ። እቲ ዘየለ ግደፎ እሞ ነቲ ዘሎ እንዳሓሰብካ ተሓጎስ። ኣይሓድገካን እየ፣ ኣይጥንጥነካን እየ፣ ኣይገድፈካን እየ ኢልካ እዩ። በዚ ተሓጎስ። ብዙሕ ነገር ገዲፉካ ኣሎ፣ እወ ገዲፉካ ኣሎ፣ ግን ጎይታ ምሳኻ እዩ፣ ተሓጎስ። ፍቕሩ ብልዕሌኻ ኣይተለወጠን፣ ብኡ ተሓጎስ። እንዳ እንትናን እንዳ መእሽሙን ጸሊኦምኻ፣ who cares? Jesus loves you, brother። ነቲ ጎንኻ ዘሎ who cares በሎ። ንዓይ ተጸሊኻኒ በሎ። ኣይ፣ ኣገዳሲ ይኮነ በሎ። ምኽንያቱ ኣነ ፍቑር እየ በሎ። ብጣዕሚ ንዓይ ደደንጉጹኒ ክርስትያናት፣ ኤይ፣ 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 ኤይ ኢለ ድበኽየሎም ክርስትያናት፣ መእሽሙ ተጸዊግለይ ኢሎም በቃ ድቃስ ዝስእኑ ክርስትያናት እዮም። ብራዘር፣ ዝተጸወገ ይጸወገልካ፣ ባባ ጋድ ብክርስቶስ ፍሽኽ ኢልካ እዩ፣ ደስ በልካ በዚ። ኣሎ ኣብዚ ቤት ምሳይ። እስከ ካብ ሓጎስ ኣይትውረድ በሎ ነቲ ጎንኻ። ሓጎስ ናይ ዓወት ቦታ እዩ በሎ። ሓጎስ ትስዕረሉ ስፍራ እዩ በሎ። ኣብቲ ደሕምመካ ግዜ በሎ። ንነብስኻ ንጎይታ ከም ትዝክር ግበራ በሎ። ነብሰይ ንኣምላኽ ክዘክር በላ በሎ። እቲ ዘፍቅረኪ ምሳኺ እዩ ዘሎ በላ በሎ። ኣይሓደገክን በላ በሎ። ኣይጠንጠነክን በላ በሎ። በዚ ጎይታ ተፈስህ በላ በሎ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ከምኡ ኢና ንገብር። ጽንክር ክብለና ከሎ፣ ቃንዛ ክብርትዐና ከሎ፣ ተቓላጢፍና ንነብስና፣ "ነብሰይ፣ ጎይታ እኮ የፍቅረኪ እዩ። ነብሰይ፣ ክርስቶስ ኣባኺ ይነብር ኣሎ። ነብሰይ፣ እሱ ሓሪኪ እዩ። ነብሰይ፣ ማሕደሩ ኾንኪ ኢኺ። ነብሰይ፣ በዚ ባህ ይበልኪ።" ክሳዕ ንዘጋጠማ ትርስዖ ማለት እዩ። ሃሌሉያ። ኣብ ዘጨንቅ ግዜ ምስሓቅኪ ለባም ስለ ዘይኮንኪ ኣይኮነን፣ ንኣምላኽ ለባም ኢኺ። ንዓለም ለባም ብኹነታት ተጸዊግካ ክትፈትሕ ኮፍ እንድሕር ኢልካ እዩ። ነቲ ጎንኻ ዘሎ ከምዚ ዓይነት ለባም ኣይጻወትን እየ ኣነ በሎ። ኩሉ ፋሕ ኢሉ ከሎ በሎ። ኣነ ግን ብየሱሰይ ክሕጎስ እየ በሎ። ኣነ ግን ብኣምላኸይ ክስሕቕ እየ በሎ። ከምዚ ኢሉ ምዕራፍ 8 ጥቕሲ 9፣ ኩሎም እቶም ህዝቢ ቃል እግዚኣብሔር ክሰምዑ ከለዉ ይበኽዩ ነበሩ እሞ፣ ነህምያ እቲ ትርሻታዊ፣ እዝራ እቲ ካህን ጸሓፍን እቶም ህዝቢ ዘስተምህሩ ዝነበሩ ሌዋውያን ንኹሉ እቲ ህዝቢ፣ "እዛ መዓልቲ እዚኣ ንእግዚኣብሔር ኣምላኽኩም ተቐዲሳ እያ እሞ፣ ኣይትሕዘኑ፣ ኣይትብከዩ" በልዎም። ንሱ ኸኣ፣ "ኪዱ፣ ዝሰብሐ ብልዑ፣ ዝጠዓመ ድማ ስተዩ፣ ነቶም ዘይብሎም ከኣ ጊዲኦም ስደዱሎም። እዛ መዓልቲ እዚኣ ድማ ንጎይታና እተቐደሰት እያ እሞ፣ ሓጎስ እግዚኣብሔር ሓይልኹም እዩ እሞ፣ ኣይትጓሃዩ" በሎም። ሉክ፣ ሉክ፣ እዞም ሰባት እዚኦም ግብጃ ስለ ዝገበሩ፣ ስለ ዝበልዑ ኣይኮኑን ዝሕጎሱ ዘለዉ። ኖ፣ ብኣምላኾም ስለ ዝተሓጎሱ እዮም ግብጃ ዝገብሩ ዘለዉ። ሓዝኩምን ኣብዚ ቤት። ዓለም ብድሕሪት እያ ትጅምር። ዓለም ገለ ነገር ምስ ቀረብክላ እያ ሰሓቕ ትጅምር። ናትና ከምኡ ኣይኮነን። ብጎይታ ምሕጓስና እዩ ግብጃ ከም ንገብር ዝገብረና። ኣታ ኣሜን በለኒ። ኣሜን በለኒ በጃኻ። ገለ ነገር ብቕድሚት ስለ ዝረኣና ኣይኮነን። ነቲ ዘሎ ምስ ሓሰብና ንስሕቕ እሞ ሽዑ ግብጃ ንገብር። ኣረ ኢየሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ብግብጃ ኣይኮንኩን ዝስሕቕ በሎ። ስሒቐ ኣይኮንኩን። ጎይታ እየ ግብጃ ዝገብር በሎ። ራኩስ ብራንዳስ ታላቦሴ። ሓጎስ እግዚኣብሔር እንታይኩም እዩ? ስምዑኒ፣ ሓጎስ እግዚኣብሔር እንታይኩም እዩ? ሓጎስ እግዚኣብሔር ሓይልኹም እዩ። ስምዑኒ፣ ክሳዕ ናይ ሓጎስ በረኽቲ ዘይገዲፍክዮ ሓያል ሰብ ኢኺ። ክሳዕ ካብ ሓጎስ ዘይወረድኪ፣ ክሳዕ ብጎይታ ምሕጓስ ዝኸኣልክዮ ሰዓሪት ኢኺ። ግን መን እዮም ብኣምላኽ ምሕጓስ ዝኽእሉ? ልቦም ብክርስቶስ ዝተማረኸ፣ ልቦም ብክርስቶስ ዝጠፍአ፣ ስምዒቶም ብክርስቶስ ሃነይነይ ዝበለ። ሓወይ በሎ፣ ብዋልድ ሃነይነይ ይኣኽለካ በሎ፣ ብየሱስ ሃነይነይ ጀምር በሎ። ድገመሉ፣ ሓወይ በሎ። ብላምቦርጊኒ፣ ብማርሴድስ፣ ድገመሉ፣ ድገመሉ። ብሬንጅ ሮቨር ሃነይነይ ይኣኽለካ በሎ። ብክራይስት ሃነይነይ ምባል ተላመድ በሎ። ኣቱም ሰባት ምሳይ ኣለኹም ዶ ኣብዚ ቤት? ድገምላ፣ ሓፍተይ በልያ። ብዝተፈላለየ ዲዛይናት ክዳውንቲ በልያ። ብወርቅን ኩሕልን በልያ። ሃነይነይ ምባል ይኣኽለኪ በልያ። ብየሱስ ሃነይነይ በሊ በልያ። ብየሱስ ተረትዒ በልያ። ብየሱስ ውደቒ በልያ። ብየሱስ ፍሰሲ በልያ። ሽዑ በራኽቲ ደው ክትብሊ ኢኺ በልያ። ኣረ ንጎይታ ኣጣቕዑሉ በጃኹም ኣብዚ ቤት። ንዓለም ዘስሕቓ የስሕቐካ እንድሕር ኣሎ፣ ስቲል ናው ክራይስት ትፈልጦን ኢኻ ማለት እዩ። ሳፕሮንታስ፣ የሱስ ንዘለኣለም ጎይታ እዩ። የሱስ ንዘለኣለም ጎይታ እዩ። ስለዚ እኳ ደቂ ኣንስትዮ እንታይ ኢልወን ትፈልጣ ዲኽን? እቲ ኩሕልን ወርቅን ብደገ ዝግበር ሽልማት፣ ንሱ ኣይኮነን ሽልማትክን ኢልወን። እቲ ናይ ሕቡእ ሰብ እዩ ሽልማትክን ኢልወን። መን እዩ? ክርስቶስ። ገለ ገለ ንደገ፣ ባይ ዘ ወይ፣ ክዛረብ እንድያ ሎማዓንቲ ዝግደፍ ከዓ ክትገድፍዎ ይኽእል። ሓደ ሕቶ ክሓተክን። ኣብ ፌስቡክን ገለን ስእልኽን ተሪኣና፣ for what reason እዩ? እወ መልሳለይ። For the glory of Jesus ድዩ ወይስ for your glory? ሃሎ! ግደፎ ኣይኮንኩን ድብለክን ዘለኹ። ኣቲቲዩድ ክንቀይሮ እየ ዝብለክን ዘለኹ። ኣብ ፌስቡክ ጽባቐኻ ከተርእና ክትወጽእ ከለኽስ፣ የሱስ ከምዚ ገይሩኒ፣ ስሙ ይኽበር ብዝብል መልክዕ ድዩ? ምርኣይ ደኣ እሞ ተቐቢለናና እየን ዘለዋ፣ ኸሪያ 10 ግዜ እንዳውፅኣ። Live for Christ in the name of Jesus. ነቲ ጎንኻ ዘሎ live for Jesus በሎ። ኩሉ ትገብሮ በሎ። ንኽብሪ የሱስ ግበሮ በሎ። ኣይ፣ ንጎይታ ኣጣቕዑ፣ በጃኹም፣ ንጎይታ ኣጣቕዑ። እንተ ደኣ ልብኺ ብክርስቶስ ዘይተሳዒሩ፣ እንተ ደኣ ውነኻ ብክርስቶስ ዘይጠፊኡ፣ ኣብቲ ብኣምላኽ ተሓጒስካ ትርከበሉ ስፍራ ኣይትርከብን ኢኻ። ሲምፕል መልሲ እየ ክህበኩም ደልየ ዘለኹ ሎማዓንቲ። ንክርስቶስ ብዝፈለጥኩሞ መጠን ብኡ ክትድነቑ ኢኹም። ብኡ ብዝተደነቕኩም መጠን ድማ ኣብ ናይ ሓጎስ በረኽቲ ርእስኹም ክትረኽብዋ ኢኹም። ማርያም ርኢኹማ፣ ኣለኒ ትብሎ ኩሉ ክቡር ነገር ንኽዳውንታ ኣይኮነትን ገይራቶ። ኣብ እግሪ የሱስ ንዝድፋእ ዝኸበረ ዘይቲ ጥዑም ሽቶ ንዑ እያ ኣፍሲሳቶ። ዘለዋ ኩሉ ነቲ ጥዑም ሽቶ ገዚኣ መጺኣሲ፣ ጂሰስ ኢላቶ፣ ኩሉ ዘለኒ ናባኻ የፍስሶ። ዋይ ተበላ፣ that much I love you፣ ኣሩሳ ተላባያ። ኣታ ኣሜን በለኒ። እሞ ማርያም ምንም ኣየትረፍክን፣ ኣይደልን ክተርፈኒ ንየሱስ። ሃሌሉያ። ኣታ ሰብ እንተሎ ኣብዚ ቤት ዘለዋ ኩሉ እያ ኣውፂኣቶ፣ እቶም ሰባት። ኣለኒ ትብሎ ኩሉ እያ ኣውፂኣቶ። Why for Jesus? Why for Jesus? ኩላ ሰብ ኮሪዓ ምስ የሱስ ኮፍ ኢላ ኮላ ብንብዓት ኣእጋሩ ሕፀቦ ኢልካ እዩ። ኣንቲ እንታይ ኢኺ ትገብሪ ዘለኺ? ኣነ ክሳብ ክንድዚ ንፍቕሩ ምውቴ እየ። ንክራይስት ምፍቃር ኣይተማሃርናን ኣንቱም ሰባት። እሱ ኣፍቅረና ጥራሕ ኢና ተማሂርና። ነቲ ጎንኻ ዘሎ love him በሎ በጃኻ። Rejoice in the Lord በሎ። ሃሌሉያ። Full of strength ክትከውን ኢኻ ሽዑ በሎ። ሃሌሉያ። ሃሌሉያ። ኣጣቕዑ እስከ ትኽእሉ እንድሕር ኮንኩም። ሃሌሉያ። ሃሌሉያ። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ነቲ ጎንኻ ዘሎ ኢየሱስ ንዘለኣለም ጎይታ እዩ በሎ። ኢየሱስ ጎይታ እዩ። ኣሜን። ዕንባቆም ክዛረብ ከሎ ከምኡ ኢሉ በቃ፣ ኩሉ በቃ፣ ኣሃ ካብቲ መጓሰ ክጠፍኣ እየን። በቃ ኦም በለስ ፍረ ኣይክትህብን እያ። ኣነ ግና ብኣምላኸይ ክፍሳሕ እየ። ንሱ ድማ ንእጋረይ ኣብ በረኽቲ ከመላልሰን እዩ። ናይ መጨረሻ ሓደ ቃል ክበኩም እየ። በኢየሱስ ስም ኣነ በዚ ቃል ክባርኸኩም ሎሚ እየ። ብጎይታ ናይ መጨረሻ ምሕጓስ እግዚኣብሔር ይምሃረና። ኣሜን በለኒ በቃ። እስኪ ሓፍተይ ናተይ ኩሉ ደሓን የብልክን ንበሎ፣ ግን የሱስ ኣለኪ። ሪጆይስ። ካብ የሱስ ዝዓቢ መን ኣሎ? ካብ ጎይታ ዝበልጽ መን ኣሎ? We have Jesus። ነቲ ጎንኺ ዘሎ የሱስ ኣለኒ በልዮ ብቻ። ዝሃለወ ይሃልኻ፣ I don't care በልዮ። ግን የሱስ ኣለኒ በልዮ። በዚ ሕጎስ በልዮ። በዚ ደስ ብለኒ በልዮ። I rejoice in the Lord በልዮ። ካብ ዘለናዮ ናይ መጨረሻ ነጥቢ ተሲኹም ክበልኩም ብሩኻት። ሃሌሉያ። ምንድነው ደስ የሚለኝ? ልቤ ደስታ የሞላ ሐሴት የማረግበት ይህ ምስጢር ምንድነው? ምንድነው ደስ የሚለኝ? ልቤ ደስታ የሞላ። ይህ ምስጢር ምንድነው? ናይ መጨረሻ፣ ካብ ሰላም ኣምላኽ ኣይትውረዱ። ኣሜን። ካብ ሰላም ኣምላኽ ኣይትውረዱ። ሰላምኩም ኣምላኽ ምሳኹም ብምህላው ይተሓለወልኩም። ዕረፍትኹም እግዚኣብሔር ምሳኹም ብምህላው ይተሓለወልኩም። ካብ ሰላም ኣምላኽ ኣይትውረዲ። ኣብ ግዜ ማዕበል ብጎይታ ሰላም ይብዝሐልኪ። ኣብ ግዜ መከራ ብጎይታ ሰላም ተመልኢ። ኣብ ግዜ ዘይደሓን ኣእምሮኺ ብሰላም ኣምላኽ ይተሓለወልኪ። እወ፣ ብኣምላኽ ሰላምኪ ይብዝሐልኪ። እወ፣ ብነገራት ሰላም ከይትቕበሊ ድሕሪ ሕጂ ብጎይታ ሰላም ተቐበሊ። ኣሜን። ሰላመይ ይገድፈልኩም፣ ሰላመይ ይሓድገልኩም፣ ንሱ ድማ ንልብኹም ክርበሽ ኣይገድፎን እዩ ኢሉ እዩ። ሃሌሉያ። ሰላም ናይ ክርስቶስ ምሳኹም እዩ። ኣሜን።